Love and Music, ፍቅርን ሙዚቃን on LYE TV. First of all, ርሑስ ኣውደ ዓመት። I'm wishing you love and happiness, and I hope ኩልኹም ፋሚልያ ኮፍ ኢልኩም ኣለኹም እንጀራ ትበልዑ። I hope so. So, ናይ መጀመርታ እንታይ ክነግረኩም ደልየ? Thank you so much ናይዚአን love letters፣ ናይ emails፣ ናይ Instagram ትጽሕፉለይ ዘለኹም፣ ናይዚ ኩሉ ፍቅሪ really ሓቂ ክነግረኩም ትሕጉሱኒ ኢኹም ዘለኹም። ልበይ ዓባይ እያ ኮይና ዘላ ብናትኩም ፍቅሪ። እቲኦም ካልእ ዝጸሓፉ፣ well፣ ሃሎ ማማ፣ ዳጓለይ፣ ከመይ? ጽቡቕ። እግዚኣብሔር ይመስገን። ጎበዝ። ከመይ ሞ? ያ ጉድ። ደሓን ዶ? ደሓን። እንታይ ትገብሪ? ኦ፣ ኣብ ዩቲዩብ ኣለኹ፣ ኮመንትስ የንብብ ኣለኹ። ኦ፣ ከመይ? ሕማቕ። ሕማቕ? ያ፣ ሓደ ሓደ ሕማቕ ጽሒፎም። ቦ። እንታይ ጽሒፎም? Well፣ ኣቲ ስዲ፣ ዋ! ፎካስ፣ rest in peace ትግርኛ። ዋ! ንጓለይ? Yeah, I know. ደሓን ክረኽቦም እንድየ። ዋ! ሃ! ንጓለይ ከምኡ ክብሉ። ማማ። መን እዩ ሽሙ? ሽሙ ሰመረ። ሰመረ? ሰመረ መን? I don't know, ማማ። ሰመረ ካብ ፍራንክፉርት? ማማ። ካብ ሎንዶን? ኣይፈለጥኩን። ደሓን መጽሓፍ ኣለኒ እንድዩ። መጽሓፍ፣ ማማ? This is internet. ኣዳርጋ ኩሎም ሓበሻ ኣብዚ እዮም ዘለዉ። ወ? ወ? ንጓለይ ከምኡ ክብሉ ዘይሓፍሩ። ንሽኮር ጓለይ። ባ። ሃይ ደቂ ኤረና፣ thank you ዝመጽኹም። ሎሚ ጋሻ ደራፋይ፣ ኣክተር፣ ኮሜድያን፣ and, and, and። ዳርጋ ኩሉ እዩ ዝገብር። ኤንተርቴይነር እዩ። And መስለኒ ትፈልጥዎ ኢኹም። ነሽነሽ። ነሽነሽ፣ ከመይ ኣለኻ? Thank you ናይ ዝመጽኻ ሎሚ። ዌልካም። የቐንየለይ። ያ፣ ርሑስ ኣውደ ዓመት። የመስግና። Thank you. Thank you. And ኣብዚ ኮለና ሎሚ ሓፍትና ቅሳነት ቡን ክትሰርሐልና እያ። Thank you ናይ ዝመጽኺ። ቡን ብጣዕሚ እንደ ዝፈቱ። Thank you. Okay. So፣ ንጅምር ምስቲ ኢንተርቪው። ከመይ ኣለኻ? ከመይ ነይሩ መንገዲ? ሰላም እየ፣ ኣምላኽ መስገን፣ ደሓን እየ። ያ፣ ቁሩብ ርሕቂ ነይርዎ፣ ግን ክመጽእ ኣለኒ። ያ፣ መጺአ። ካበይ ኢኻ መጺኻ? ካብ ጀርመን። ኦ፣ ኣበይ ጎደና ኣብ ጀርመን ማለት እየ? ኣሃ፣ እቲ ዝቕመጠሉ ዓዲ? እወ። እቲ ሜፐን፣ ሶሪ። እዋ። ሓንሳብ። ያ፣ ወጡ ሓንሳብ ትመጽእ ኣለካ። ያ፣ ካብ ሜፐን ትበሃል ከተማ እየ መጺአ። ኦኬ። ደስሕቕ ድዩ? ሶሪ፣ ደስሕቕ ገይረ ድዩ? እወ፣ መስልኒ ትፈልጦ እንዲኻ? ኣይ፣ ኖ፣ ኖ፣ ማለት ሓንሳብ ሓንሳብ ዝመጽእ ከለዉ ክትርስዖ ትኽእል ኢኻ። ግን ደስሕቕ ኣይኮነን። I love it. Okay, okay, no problem. ሕጂ ነቲኦም ደይፈልጡካ፣ ዝበዝሐ ሰብ ፈልጡካ እዮም፣ ግን ነቲኦም ደይፈልጡካ ንእሽተ ኢንትሮዳክሽን ደይ ትገብር፣ ከመይ እቲ ስራሕካ፣ ከመይ ሃገርካዮ ጀሚርካዮ፣ መዓስ ኢኻ ጀሚርካ፣ ስለዚ ብዙሕ እንዲኻ ትገብር ኣብዚ ኤንተርቴይንመንት ኢንዱስትሪ። ኖ፣ ክሳይ፣ ከምዚ ብዙሕ ገለ ኢልኪ ክሳይ ትግበርኒ። ኣይተራስንኒ። እቲ ሽግር ሕጂ እንታይ መሲልኪ፣ ጋዜጠኛታት ተራስንዎ ነቲ ሰብ። ወላ ሓንቲ ሰሪሑ ከሎሲ፣ ሰሪሕካ ንፉዕ ትብልዎ ምሽ፣ እሱ ኸኣ ይራሰን። ኢልክኒ ኢለ ሕጂ ኣነ ከምዚ ሰሪሐ፣ ከምዚ ኣብ ቅድሚ ካሜራ ከምኡ እንዲኻ? ኖ። ንፉዕ እንዲኻ? ክሳይ እዩ። ንኻልእ ከምኡ ኢልኪ ኖ፣ ኖ፣ ኣራስኒ ኖ፣ ኖ። ኣነ ዝበዝሐ ክራስን ኣይደልን እየ። ያ፣ እቲ ሓቂ ክዛረብ ኣለኒ። እወ። ያ፣ ወላ ሓንቲ ፍረ እኮ የብለይን። ዓቕሚ እየ ዝገብር። ዓቢ ነገር ኣይኮነን። ትዛረበሉ ኣይኮነን። እሞ ኸኣ ፋስጋ እዩ፣ ኣውደ ኣመት እዩ። ኣውደ ኣመት ምድሪ ከምዚ ፍሬ፣ ከምዚ ፍሬ ኣለዉ። ንእሽቶ ስራሕ ሰሪሖም ከም ዓቢ ይሓስብዎ። ዓቢ ሰሪሖም ከኣ ዓቕሞም የትሕትዎ። ያ፣ ስለዚስ ይርድኣኒ እዩ። ድምካሓሉ ወይ ገይረዮ ድብሎስ እወ። የብለይን። ኖ፣ ኣነ ሕጂ ደሓን እየ፣ ኣነ ከምዚ ምስ ክሳይሲ ረኣኹ ኮንኩን። ይርድኣኒ እዩ እቲ ዝብሎ፣ ግን ብዙሕ ግዜ ሰብ ይመጹ ኣብዚ very፣ እቲ Eritrean way very humble እንድዩ፣ ከምዚ ደሓን መጀመርያ እንዲና ደደደደ፣ ግን ኣነ ኖ፣ ኖ፣ እንታይ ቃል ዝብል ዓለም ኣይኮነን። ኖ፣ ንፉዕ እንዲኻ። ኖ፣ ንፉዕ ኣይኮንኩን። ንምንታይ ኢኻ? ማለት? ደሓን ያ፣ ንኻልእ ንፉዕ ጋዜጠኛ እዩ። ደሓን ኣነ ኮንኩን። ነግረኩም ኣለኹ፣ ንፉዕ እዩ። ሕጂ መዓስ ጀሚርካ ምስ ደርፊ? ደርፊ ክትሰርሕ መዓስ ኢኻ ጀሚርካ? ኦኬ። ደርፊ፣ መጀመርታ ምስ ነብሰይ ክላለለኒ እኮ መን እየ፣ ካበይ መጽየ? መጀመርታ፣ ነሽነሽ ተስፋኣለም በሃል። ብ1999 ኣብ ኣቦይን ኣደይን ኣጋጣሚ ብስደትሲ ብኡጋንዳ ገይሮም ኣብ ናይጀርያ ነይሮም። ስደት፣ ናይጀርያ? እወ፣ ናይጀርያ። እዎ። ኣብ ናይጀርያ፣ እወ ኢልካ። ኖ፣ ዎው ኢለ ኢለ፣ ዎው። ኦኬ፣ ኣብ ናይጀርያ ወሊዶምኒ ብ99 ማለት እዩ። ኣብ ናይጀርያ ተወሊደ፣ ኣብ ቹንካያ ትበሃል ከተማ ኣላ ውሽጢ ዓዲ። ያ። I love it. Continue. ኦኬ። 99 ኣብኡ ዓብየ ማለት እዩ። ኣብ ናይጀርያ 4 ዓመት ምስ ገበርኩ ብ91 ናፅነት ምስ ወፀ ማለት እዩ ናብ ኣስመራ መፂና። ካብ ኣስመራ ናብ ኳዓቲት ዝበሃል ማለት እዩ። ኣብ ኳዓቲት ክሳብ ወዲ 7 ዓመት ነይረ። ሽዑ ስደት እውን ኣይገደፍናዮን፣ ናብ ሶማል ማለት እዩ። Really? ኣብ ኩሉ ዓዲ ኢኻ ነርካ? ያ፣ ኩሉ ዓዲ በፂሐ እየ። ኣብ ሶማል መቃዲሾ 3 ዓመት ጌርና። እዚ ኩሉ ጌርና ሽዑ ብ1988 ኣብ ኳዓቲት ከም ብሓድሽ ተመሊስና ማለት እዩ። ዋው። ያ፣ ደሓን እዩ ማለት። ቋንቋታት ቁሩብ ያ፣ ዓረብ ዛረብ እየ። ዓረብ ትዛረቢ? ቁሩብ። ያ፣ ኣልሓያ በስ ሰምዓኒ ሳምዕያ ያ ወጠን ብኣስክር በስሩሕ ኣልታ ሓባብ ዲስ፣ እዚ ማለት ርሑስ ኣውደ ዓመት ንኣመንቲ ክርስትና ማለት እዩ። ኣሜን። ያ፣ ደሓን እየ፣ ዓረብ ፍትን እየ። ያ፣ ዘባዲ፣ ብዙሕ ኣሎ ዝፈልጦ ማለት ዓረብ። ያ፣ ደሓን እየ። ሽምካ ነሽነሽ ማለት እንታይ እዩ? ያ፣ ነሽነሽ ማለት ቀደም ቆልዓ ከለኹ ኣቦይ እንታይ እዩ ዝገብር ነይሩ? ከምዚ ኣክንዲ ዝኾነ መግቢ ደብላዕናስ መዓር የብልዓና ነይሩ ቀፃሊ። መዓር ትፈልጢ ኢልኪ መዓር? እወ፣ ሃኒ። ኦኬ፣ ያ፣ ብራቮ። መዓር የብልዓና ነይሩ። ሕጂ እቲ መዓር ብዙሕ ትበልዕ ትኾንካ መልሓስካ ከምዚ ቁሩብ ይፅይፍ እዩ፣ ፀያፍ ትኸውን። ትግርኛስ ከምዚ ንፁር ኣይተውፅኦን። ሕጂ ነቲ ሰስ እንታይ ትብሎ? ሸ ትብሎ። ንኣብነት ሰናይት ክትብልስ ሸናይት ትብል። ሽ ትብሎ። ያ፣ ሰላም ድዩ ክትብልስ እንታይ ትብል? ሸላም። ሸላም ድዩ? ያ፣ ብራቮ። ትብል። ካብኡ ነስነስ ክብል እንታይ ይብል? ነሽነሽ ይብል። ካብኡ እቶም ደቂ ገዛውትና ከምዚ ኣኼባ ገይሮም ጀሚዖም ማለት እዩ። ያ፣ እዚ ምስ ሺ ፍቕሪ ስለ ዘለዎ ነሽነሽ ኢልና ሽም ንሃቦ ኢሎም ማለት እዩ። ድሕሪኡ ጸዲቓ ማለት እዩ። ምስ ጸደቐት እታ ሽም ምስ ኮነት ኣጋጣሚ ሽዑ ንሰባት ተሓተትና ነሽነሽ ማለት ትርጉሙ ብቋንቋ ግሪክ ማለት እዩ። ግሪክ። ቁም ነገር። Continue. ቀጽል፣ ቀጽል። ብቋንቋ ግሪክ ለጋስ ኮይኑ ጸኒሑ። Really? ከማን ያ፣ ለጋስ ኮይኑ ጸኒሑ። ወላ ኣብቲ ባህሪ ከማን ደሓን እየ፣ ከምዚ እህብ እየ። ብጣዕሚ እየ ምሃብ ዝፈቱ። ምክንያቱ ክትህብ ኣለካ፣ ተለካ ክትህብ ኣለካ። መጽሓፍ ቅዱስ እዩ ዝብል፣ ኣውደ ኣመት እዩ። ሓንሳብ ሓንሳብ ክንዛረብ ኣለና። እቲ ዝሃበ ብዕጽፊ ክምለሰሉ እዩ። ኣሜን። ያ፣ ኣሜን ምባል ግን ኣይኮነን፣ ክትህቢ ኣለኪ። እወ፣ እወ፣ ያ፣ ሰምዓለሁ፣ ግን ከምኡ ከማን ግብርኻ ግን ኮይኑ ኣሜን እየ ዝብል። ብራቮ፣ ጽቡቕ፣ ክትህብ ኣለካ። እወ። ሕጂ ነሽነሽ፣ እቶም ደቂ ገዛውትና ብስም ሰ ሸ እዮም ኣውፂኦምለይ። ግን ያ፣ ምሃብ ፈትዮ ብጣዕሚ። ኦኬ። ከይትግርም፣ ኣብዚ ጀርመን 8 ወርሒ ገይረ። ኦኬ። 8 ወርሒ ገይረ፣ ንስድራ ገንዘብ ሰዲደ ኣይፈልጥን። ቫሩም? ኣይ፣ ቫሩም? መን? ዋይ፣ እንታይ ኮይኑ ዘይሰድ ኣነ ስድራ? እስኻ ኣይትሰድን፣ ግን ምሽልካ ለጋስ ኢኻ? ብራቮ፣ ኣብዚ ምጽእ ሕጂ። እቲ ገንዘብ ምስ ተዋሃብኩ፣ ዝኾነ ከምዚ ጽጉም ሰብ ትርኢ፣ ደደንግጸካ ሰብ። እወ። ንዕኡ ከምኡ ኣብዚ ትገብር ዲኻ መዓልቲ መዓልቲ? ዝኾነ ኣብዚ ጀርመን ዝሸገሮ ትረክብ። ትህቦ። ምክንያቱ ለጋስ እየ፣ በቃ፣ እንታይ እሞ ክገብር? Give me an example. ክንደይ ትህብ? ኖ፣ እሱ ደኣ ካብቲ ዘሎ ማለት እዩ። ካብቲ ዘለካ። እወ፣ ኣይ ናይ ገንዘብ እሞ ደሓን እዩ ዝወሃቦስ ብዙሕ ክስታይ ኣይኮንኩን። ኖ፣ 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 ከምኡ ማለት ደ ይኾንኩ። ኖ፣ ኖ፣ ክንደይ ወሃብ ሲ ንዓኺ ዘገድሰኪ ኣይኮነን። እዋ! ይቕሬታ። ኣረ፣ እዚ ገዛ እንድዩ። ኖ፣ ኖ፣ ያ፣ ይቕሬታ። ገዛ እዩ። ያ፣ እሞ ገዛኺ ኮይኑ ፈትሽኒ። ጀሚርካ እንዲኻ። እወ፣ ግን ክስታይ እዩ። ኖ፣ ኖ፣ ክንደይ ሂብሲ ንምልከተኪ ኣይኮነን፣ ግን ለጋስ ምዃነይ እኹል እዩ ንዓኺ። እቲ ክንደይ ዝኾነ ዳርጋ ኦይሮ ድዩ ወይ 10 ኦይሮ ድዩ ከምኡ ማለት ደ ይኾንኩ። ክንደይ ኢኻ ትህብ? ኣብ ሓደ ሰሙን ዲኻ ትህብ? ሓደ ግዜ ዲኻ ትህብ? ኖ፣ ኣብ ወርሒ ሓንቲ ግዜ ኢና እኳ ንቕበል። ኣብቲ ጆብ ሰንተር፣ ኣብ ጆብ ሰንተር። ኦ፣ ጆብ ሰንተር። እወ፣ ኣብ ወርሒ ሓንቲ ግዜ ደሞዝ ዝህቡኻ። እወ። ሕጂ ካብቲ ሓንቲ ግዜ ወላ ሓንቲ ግዜ ትህብ። እወ፣ እወ። ካብቲ ሓንቲ ግዜ እተን ገንዘብ ሒዘ እንከለኹ ዝተሸገረ ሰብ ተርእየ፣ ያ፣ እህቦ። ምክንያቱ ክትህብ ኣለካ። እወ፣ ንሓቅኻ። ኣነ እንታይ ብጣዕሚ ብከምዚ ኣነ ዝዝክረኒ፣ ይቕሬታ ኮሪፈኪ፣ ፋዘረይ፣ ኣቦይ ማለት እዩ። እወ። ማይን ፋተር፣ ፋተር፣ ያ፣ ብጀርመን። ማይን ፋተር ካብ ኳዓቲት ናብ ኣስመራ፣ ናብ ኣስመራ ዝኾነ ኣምፅእ ኢሉ ክልእኸኒ ከሎ ገንዘብ። እቲ ታሪክ ምስ ዝውዳእ መትዕላል ክኾንና ኢለ እየ። ኣብ በዓል ደቀምሓረ ድዩ፣ ኣብ በዓል ሰገነይቲ፣ ኣብ ዝኾነ ማለት እዩ። ዝኾነ ዝተሸገረ ሰብ ናይ ኣጋጣሚ እንተሪኤ፣ እቲ ነስቤዛ ዝተዋሃብኩ ገንዘብ ነቲ ሰብ ህቦ። ናብ ኳዕቲት ጥራሕ ይምለስ። ብከምዚ ብዙሕ ግዜ ምስ ኣቦይ ይበኣስ ነይረ። ሓደ መዓልቲ ፋስጋ ነይሩ፣ ናይ ኣሕዋትካ ኣምፅለይ፣ ናይ ኣሕዋትካ እንታይ እዩ ዝበሃል እዚ? ኣብ ፋስጋ ትገብሮ ነገር፣ ትኽደኖ ክዳን። ንኣሕዋትካ ካብ ደቀምሓረ ክዳን ኣምፃሎም ኢሉ ገንዘብ ሂብኒ። ኣጋጣሚ ዝተሸገረ ምስ ረኣኹ፣ እቲ ገንዘብ ብምሉኡ ነቲ ሰብ ሂበዮ። ብዙሕ ተሸጊረ። ብጣዕሚ ኣቦይ ክስታይ ኮይኑ ከምዚ ምሻሎ ካብ ምሒር ለጋስ ምዃንስ ቆልዓስ ሓይሙኽ እኮ ማዕረ ከምዚ ምልጋስ ጽቡቅ ኣይኮነን። ኖ፣ ግን ጽቡቅ፣ ጽቡቅ እወ፣ ግን ልቢ ምሻሎ ኣለካ። ክዳን ኣምጻኢ ዝተባሃልካ ንኣሕዋትካ ንኻልእ ክትብ ያ እቲ ማለት ከምዚ ጽምብላሊዕ እንታይ እዩ ዝበሃል? ጽምብላሊዕሲ ማዕኮራ ከይከደነት እንታይ ይበሃል? ንምድሪ ዝኸድና ጽምብላሊዕ ምሻላ ዳትነፍር እወ፣ ጽምብላሊዕ እወ። ሓለኺ? ያ፣ ያ። ብራቮ። ማዕኮራ ከይከደነት ንደርሆ ትኸድን፣ ንበጊዕ ትኸድን፣ እወ፣ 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 እወ። ንገዛ ትኸድን። እወ። ግን ኣነ እንታይ እየ ዝሓስብ፣ ከምኡ ክትገብር ብጣዕሚ ጽቡቅ እዩ። Not every situation፣ ያ። ግን ኣነ እንታይ እየ ዝብል፣ one good deed per day ማለት ሰዲ ጥራሕ ዘይኮነ፣ ግን ከማን ገለ ጽቡቅ ማለት ንሓንቲ መሓዛ ትድውል፣ ከመይ ኣለኺ ደሓን ዲኺ፣ ወይ ንሓደ ሰብ ንእሽቶ ብልዒ ትገዝእ፣ ኖ፣ ኣብ ወይ ኤርትራ ቴሌፎን ክትድውል ኣይትኽእልን ኢኻ። ኖ፣ ማለት ኖ፣ ምስ ግን ኣነ ብዙሕ ኣይሰርሐካን። ጀነራል እየ ዝዛረብ ዘለኹ። ኣሃ፣ ናይ ሓፈሻዊ። ሓንቲ ጽቡቅ፣ ጽቡቅ ጌርካ ጽቡቅ። ኣብ መዓልቲ ከምኣ ጽቡቅ እያ ኣነ ይብል። ኦኬ፣ ግን እንታይ መሲልክ ሕጂ በቲ ሽም ድመጸ እንድዩ፣ ትብ በቃ ተለካ ትብ፣ እንታይ እሞ ዓለምሲ፣ እንታይ እሞ ዓለም ትርፍ ኣለዋ፣ እዛ ዓለምሲ ሓላፊ እዩ። እዚ ትኸይድኒ ዘሎ ክዳን ሓላፊ እዩ። እዚ ጫማ ሓላፊ እዩ። እዚ ስረ ሓላፊ እዩ። እወ። ጽቡቅ ክገብረሉ። Verstanden? Yeah. Clear? Totally. Okay, danke Okay, schön. Thank you. Let's continue. Kein Problem. Okay. ንቀጽል። Okay, so፣ ዝበዝሐ ሰብ ብናይ ዩቱብ ቪድዮስ ናትካ እዮም ዝፈልጡካ፣ ምሽ? ሕጂ ኣብ ሶሻል ሚድያ ብዙሕ እየ ዝርእየካ፣ like፣ ፖስቲንግ ብዙሕ ኢኻ ትገብር። ሕጂ ከመይ ኣብ ናትካ ኖርማል ላይፍ፣ ዴይሊ ላይፍ፣ ከመይ እዩ ምስቲ ሶሻል ሚድያ? ንኮ ተሲእካ ፈርስት ቲንግ ቪድዮ ዲኻ ትሓስብ፣ ድሕሪኡ ኤዲት ዲኻ ትገብር፣ ወይ ሚቲንግስ ኣለካ ድዩ ምስ ፍሬንድስ ክትዕልል? ዓይነ ቪድዮ ይገብር ሎሚ፣ ናይ ምንታይ እየ ዝዛረብ፣ ኮሜዲክ ድየ ዝገብር? ከመይ እዩ ናትካ ኖርማል ላይፍ? ሕጂ ንማለት ምሽ ኣለዉ፣ ኣነ ሕጂ ኖርማል፣ ይተስእ ቅድሚ ኣላርም ምስ ሰማዕኳ ዓይኒ ሓንቲ ከፊተ ኢንተርነት እየ ዝርኢ፣ ኢንስታግራም፣ ባርሙ። መን ኣሎ፣ ፌስቡክ፣ ኣነ ፈቱ ኮይነ። ባርሙ። ሶሻል ሚድያ ፈቱ እየ። ሞተሲኺ ጸሎት ቅድሚ ምግባርኪ ትርኢ። Ist nicht gut. Ist nicht gut፣ ግን ያ፣ ኣነ ትሩፍ እየ ዝዛረብ ዘለኹ። ኣነ ይነግረካ ኣለኹ። ያ፣ ኣነ እንታይ ገብር መስለኪ? ንግሆ ትስእ ኢለ መጀመርታ ስፖርት ብጣዕሚ እየ ዝፈቱ። Good. ያ፣ ስፖርቲ ብጣዕሚ እየ ዝፈቱ። ካብዚ ዘለኹ ገጂፈ ነይረ። ስፖርት ብምግባር እየ ቀጢነ ማለት እዩ። ጽቡቅ ኣለኻ። ያ፣ ብጣዕሚ እየ ስፖርት ዝፈቱ። ወላ ካብ ክለባት ከማን ድግፍ እየ። ኣርሰናል እየ ድግፍ። ካብ ኣርሰናል፣ ካብ ክለባት ዓዲ እንግሊዝ። ኦ። ኣርሰናል ትፈልጥያ? ፈልጦም። ያ፣ ዓዲ እንግሊዝ እንተዘለኺ። እቲ ክለባት ገለስ ትፈልጥዮ ትኾኒ። ብጣዕሚ። ብራቮ። ካብ እንታይ እዩ ዝበሃል ናይ ኣፍሪቃ ከዓ በዓል ሳኛ ብጣዕሚ እየ ትፈትዎም። ሳኛ ዝበሃል ተፃዋቲ ኣሎ። ወፈልጦ እየ፣ ርሂቦ እየ ነረ። ያ፣ ሳኛ ናይ ቶጎ እዩ። ብጣዕሚ ንፉዕ ወዲ ቶጎ እዩ ሳኛ ዝበሃል ኣሎ። በዓል ኣድቫየር ዝበሃል ኣለዉ፣ ኣጋሃዋ ዝበሃል ነይሮም። ብጣዕሚ እየ ትፈትዎም። ያ፣ ናይ ቶጎ እዮም። ስፖርት ብጣዕሚ እየ ትፈቱ። Good. ንግሆ ትስእ ኢለ መጀመርታ ስፖርት እየ ትሰርሕ። Okay. ድሕሪ ስፖርት ምስርሐይ ፕሬየር ትገብርን ኢኻ? ዋት ፕሬ? ጸሎት? እወ። ኖ፣ ጸሎት ኣግድና ኣሎ። ሞ ደይ ነገርካዮም ደሓን። ያ፣ ጸሎት ክስታይ ማለት ከምዚ ናይ ኣምላኽ ስራሕ እዩ። ኣብ ቅድሚ ኣምላኽ ይሓይሽ፣ ኣብ ቅድሚ ካሜራ ሕጂ። ኣነ ኣይነገርኩዋን፣ ግን ንስኻ ከማን ኣይነገርካያን። እወ፣ ነኖ ሓይተክ ንምፍላጥ እየ። ሓቲትካኒ ግን ባዕልኻ ከማን ኣይነገርካያን። ደሓን፣ ሰሚዖምኮ ኣለዉ። ደሓን፣ ቀጽል። ኖ፣ ኖ፣ ቁም ነገር ኣይኮነን። ኖ፣ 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 እንታይ እሞ ትስሕቕ እዩ? ምስሓቕ ጽቡቅ ኣይኮነን፣ ዛዕባ ቁም ነገር እዋ፣ ነገሩ። Of course። ያ፣ ጽቡቅ ላይፍ። ኣይኮነን። ቀጽል፣ ፕሊዝ። ያ፣ ይቅርታ፣ እዛ ሕቶ ንሲጋራ ጽቡቅ ኣይስማዕኒ ኣነ። ኦኬ፣ ድሕሪ ስፖርት እንታይ ኢኻ ትገብር? ሶሪ፣ ስሒቅኪ ማለት ኣብታ ኣነ ክገልጾ ዝሓስብ ዕድል ኣይሃብክንን። ስለዚ ክገልጻ ፈቃደኛ ኣይኮንኩን፣ ሶሪ። ካልእ ሕቶ። ኦኬ፣ እንታይ ክትሰምዕ ደሊኻ? ሽግር እኮ እዩ፣ ካልእ ሕቶ ከይወደእና ገና። ኖ፣ ኖ፣ ካልእ ሕቶ ስገሪ፣ ይቅሬታ፣ እዛ ሕቶ እዚኣ ክምልሳ ፈቃደኛ ኣይኮንኩን። እቲ ድሕሪ ስፖርት እንታይ ዲኻ ትገብር? ሶሪ፣ ክነግርስ ፈቃደኛ ኣይኮንኩን። እንታይ ማለት እዩ? ማለት ist nicht, ich bin, I don't know. ኦኬ። የስዕድ እዩ። ኖ፣ ኖ፣ ዋሩም እቲ ኢሞሽን ኣይርድኣንን ኣሎ፣ ግን ደሓን። እወ፣ ግን በቃ ኣይደለኹን። ኦኬ፣ let's go. Next question. ኦኬ። ሕጂ እቲ ሶሻል ሚድያ እንዲና ንዛረብ ነርና። ከመይ መዓልቲ መዓልቲ ዲኻ ትገብር ወይ ትሓስበሉ ዲኻ እንታይ ፖስት እንትገብር? ኣይሓስበሉን እየ። ኦኬ። ስፖንቴኒየስ። ዝመፀለይ ፖስት ትብሎ ማለት እዩ። ያ። ካልእ ሕቶ። ያ። It's clear? ተረዲእኪ? ትረዲእኒ፣ ግን መስለኒ ዝበዝሐ ክሰምዑ ደልዮም ግን። እወ፣ መን ክሰምዕ ደልዩ? ማለት ኣነ ክዛረብ ሓሲበ። ድሕሪ ተሲኤ እንታይ ይገብር? ድሕሪ ስፖርትስ ክዛረብ ሓሲበ፣ ግን ስሒቅኒ። ንምንታይ ትስሕቅኒ? እዚ ንዓኻ ናተይ ደይሰሓቁካኻ? ንመን ደኣ ስሒቅዮ? ንካሜራማን ስሒቅዮ? ኖ፣ ኣነ እንታይ ኢለ? እሳኻ ኢልካ መጀመርያ ስፖርት ኢኻ ትገብር። ኣነ ሕጂ ኢለ መጀመርያ ንኮ ተሲኤ ሓደ ዓይኒ ከፊተ እወ፣ ኢንተርኔት እዚ ክሳይ እዩ፣ ናትኪ እዩ። እወ። እስኺ ትገብርዮ? ሓቲተካ በይንኺ ግን ትነግርዮ። ጸሎት እዚኣ ግን ኣይትገብርን ኢኻ። ናተይ ክሳብ ዝኾነ ደሓን፣ ደሓን፣ move on, move on, positivity። ኦኬ። ኦኬ፣ ካልእ እንታይ ኣሎ ትነግረና ዝደለኻ? ካልእ እንታይ እሞ ክነግር? ገለ ኣለካ? ወላ ሓንቲ ማለት ናይ መጻኢ መደበይ ሕቶ ኣለክ ዲኻ? ወዲኺ ዶ ሕቶ? ኖ፣ ኖ፣ መሊኡ ኣለኒ ግን እስኻ ኦኬ፣ ሕቶ፣ ሕቶ። ኖ፣ ክነግር ኣነ ፍቓደኛ ኣይኮንኩን። ኣነ ክነግር ሓሲበ ነይረ፣ ግን ኣቋሪጽክኒ። ፍቓደኛ ኣይኮንኩን። ኦኬ፣ ኦልራይት፣ ኩል። ሕጂ ናይ ደርፊ መጀመርያ ደርፊ እንዲኻ ትገብር ነርካ ኣብ ኤርትራ ከለኻ? ደርፊ፣ እወ። እወ። ትሰርሕ ነይርካ እዩ ዝበሃል። Thank you. ከይነ ፕሮብለም። ኦኬ። ሕጂ ምስ መጻኻ፣ ከመይ ካብቲ ሺፍት ካብ ናይ ሙዚቃ ናብ ሶሻል ሚድያ ክትገብር፣ ማለት ኮሜድያን ድዩ እቲ ቪድዮታት ምግባር፣ ብከመይ እዩ መጽዩ? ብኸመይ ስለዚ መጽዩ? ቅድሚ ዓመት እንዲኻ ጀሚርካዮ፣ ምሽ? ኦ፣ ቅድሚ ዓመት። ኦኬ። ከመይ እቲ ኣይድያ በይን መጽዩ? እቲ ሓሳብ። ኢንስፒሬሽን፣ እወ። እቲ ቪድዮ ምዝርጋሕ ሓሳብ ብኸመይ መጽዩ? እወ። እወ። ኢታሊ ምጽእ ኢለ፣ መድረፊ ቦታ ኣይረኸብኩን። ሕጂ ከምቲ ዓንተቦይ ኣቐዲመ ዝነገርኩኺ፣ ኣብ ናይጀርያ ከለኹ ከምዚ ቪድዮ ንፍትን ነርና። መዓስ ነርካ ኣብ ናይጀርያ? ኣብ ናይጀርያ ምሽ ነጊረካ ኣቐዲመ? ኣይሰማዕኩኻን። እዋ። ኦኬ፣ ብዙሕ ጥርበል እሶም ሰሚዕኩሞ? ኣብ ናይጀርያ እየ ተወሊደ። ኣብ ናይጀርያ ምስ ተወለድኩ፣ ኣብ ናይጀርያ ወዲ 4 ዓመት ምሽ ነይረ ኢለኪ። ኦኬ፣ ኣይዘክርክን ማለት ደሓን ክዝክረልኪ ኣብ ናይጀርያ፣ ኤርትራ ክዝክረልኪ። ዲኻ መጀመርታ፣ ተወሊድካ? ነይ፣ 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 ኣቦይ ኣደይን፣ መጀመርታ ናይ ኤርትራ ያ፣ ኢና ንዛረብ ነርና። ያ፣ መጀመርታ ኣቦይን ኣደይን፣ ስደት ምስ ኮነ ማለት እዩ፣ ናብ ናይጀርያ ከዱ። ስደት። ኦ፣ ስደት፣ ስደት ምሽ ኣሎ፣ ስደት ሚግራንት። ያ፣ ካብ ኤርትራ ናብ ናይጀርያ ከይዶም። ናብ ጀርመን ምሽ መጺኦም ከኣ ኣነ? እወ፣ እወ። ብራቮ። እሶም ከኣ ናብ ናይጀርያ። ብኸመይ ከይዶም ንናይጀርያ ብኸመይ መሪጾሞ? እሶም እዮም ዝፈልጥዎ። ኦኬ። እወ። ምሳኻ ማለት ከይዶም? ናተይ ቢዝነስ ኣይኮነን። ኦኬ። ክሊር? ኦኬ፣ ጉድ። ኣብ ናይጀርያ ሽዑ ምስ ተወለድኩ፣ 4 ዓመት ኣብ ናይጀርያ ጌርና። ኦኬ። ኣብ ናይጀርያ ክንደይ ዓመትካ ነርካ? ኣብ ናይጀርያ ተወሊደ እኮ። ተረዲእኪ? ኦኬ። ኣብ ናይጀርያ ተወሊደ። ንሶም ስደት ካብ ኤርትራ ናይጀርያ ሰሓብ ቅድሚ ኣነ ምውላደይ። ያ። ናብ ናይጀርያ ከይዶም። ናብ ናይጀርያ ከይዶም። ኦኬ። ኣብ ናይጀርያ ንዓይ ወሊዶምኒ። ከመይ ገይሮም ከይዶም ትዝክሮ? ክዝክሮ ኣይነበርኩን እኮ ሽዑ ሜዳ። ኦኬ። ፈሊጠካ። ኖ፣ ትላገጽ ኣለኹ? ኣይ፣ ኖ። ኦኬ። ሶሪ፣ ትስሕቕ ኣለኺ። ንሱ ናተይ ኖርማል ፌስ እዩ። ያ፣ እሞ ጽቡቕ ኣይኮነን። ኣነ ታሪኾት እየ ዝነግር ዘለኹ። ታሪኾት ናይ ሰብ ዝሰሓቕ ድዩ? ብእዝኒ እዩ። እወ፣ ግን ካሜራ ኣሎ። እወ። ጽቡቕ ኣይኮነን። ኦኬ። ሸለል ኢሉ እኮ ሓልፈ ክእል እዩ፣ ግን ንዓይ ንዓኹም ጽቡቕ ኣይኮነን። ናቲ ሰብ ሎሚ፣ ነሽነሽ ዳዛረበት ትስሕቆ ነይራ እዩ ድብል። ያ፣ እስኻ እሞ እንታይ ዲኻ ትገብር ዘለኻ? እዛረብ ኣለኹ። እወ፣ ግን ናይ መስሓቕ ኢኻ ትዛረብ ዘለኻ። እዚ መስሓቕ ድዩ? እወ። እዋ። ኣብ ናይጀርያ ኮሜድያን ተወሊዶም እንዲኻ። ዓብዮም መስሓቕ። ኣብ ልብኻ እንዲ ኮሜድያን። ኖ፣ ኮሜድያን ኣይኮንኩን። ኮሜዲ እኮ ናተይ ድሌት ኣይኮነን። በጋጣሚ ድመጸ እዩ። እወ። ናተይ ድሌት ደርፊ እዩ። ናቹራል። ደርፊ እዩ ናተይ ድሌት። እወ፣ እወ። ኦኬ። ተረዲእና ኣሎ። ግን እቲ ናይቲ እሞ ናይጀርያ ኢንስፒሬሽን። ነይሮም እንታይ ድዩ? ኣሃ፣ እቲ እወ። ኤክስፕሬሽን ይስሕቁ ከሎ። እቲ ናይጀርያ ግን ናይጀርያ ተረዲኡ ምስ ከሎ። ከድካ ቀጽል በኣ። ናይጀርያ ነይሮም። ያ። ወዲ 4 ዓመት ምስ ኮንኩ ናብ ኤርትራ ተመሊሶም። ናብ ኳዓቲት ማለት እዩ። ኣብ ኳዓቲት፣ ሕጂ ኣብ ናይጀርያ ኳዓቲት ረሲዕኪ ማለት እንታይ እዩ፣ ፕሊዝ? ኳዓቲት ዝበሃል ሓንቲ ዓባይ ሓውሲ ከተማ እያ፣ ኣብ ኤርትራ ትርከብ። ተረዲእኪ ኣሎ? ኖ። ኦኬ፣ ኤርትራ ትፈልጥያ? ያ። ከተማታት በዓል መን ትፈልጢ ካብ ኤርትራ? መንደፈራ፣ መንደፈራ፣ ማሳዋ፣ ዝቫይ፣ ዓሰብ፣ ትራይ፣ ከረን፣ ፊር፣ ደቀምሓረ። ፍኑፍ። ኦኬ፣ ከይርሓቂ። ካብ ደቀምሓረ መገዲ 2 ሰዓት፣ ፋረን ሚት ባስ፣ ሚት ቡስ፣ ፋረን ስም ኳዓቲት፣ ኑር ዝቫይ ኦር ኳዓቲት። ኦኬ። ያ፣ ምናልባት ጀርመን እንዲሰምዑ ከም ዝኻልእ ይመስሎም፣ ካብ ደቀምሓረ ብ2 ሰዓት ንኳዓቲት ትኸይድ። ኦኬ። ተዘይተጋግየ ማለት እዩ። ብዝኾነ ኣብኡ ሽዑ መጺና፣ ካብ ናይጀርያ። ካብ ናይጀርያ ምስ መጸና፣ ኣብ ኳዓቲት ሽዑ ቀጺለ እየ እቲ ብቪድዮ። ኦኬ። ብራቮ። ድሕሪኡ ግን፣ ኣብ 97። 1997 ማለት እዩ። እቲ ዓመተ ምህረት ክዝክሮ። ኦ፣ 97። ኣብ 1997 ንኳዓቲት መጺና፣ ምሽ ኢለኪ? ክንደይ ዓመትካ ዲኻ? 1997። 93 ተወልደ። 1993 ተወልደ። ቁጽሪ ክርዳእኪ ማለት እዩ። 1993 ምስ ተወለድኩ፣ 4 ዓመት ወስኹሉ። ኣብ ናይጀርያ 4 ዓመት ጌርና። ኦኬ። 1997 ኮይኑ። ኦኬ። ተረዲእኪ? ያ። ብራቮ። ወዲ 4 ዓመት ኮይነ ኣለኪ። ኦኬ። ንኳዓቲት ተመሊስና። ኣብ ኳዓቲት በጺሕና ኣለና። ብራቮ። ካብኡ ብ89፣ ሕጂ ተረዲእኩ ኣሎ ሕጂ። ጽቡቅ ገይሩ በሪህልኪ ኣሎ። ያ። ብራቮ። ብ89 እቲ ናተይ ናይ ደርፊ ድልየት። ኣታ 89 ዶ ይኸውን? ከመይ ኣይትርዳእኒ? ይሰምዑካ ኣለዎም ኩሉ። ከመይ ጌርካ 97 and then 89 ትምለስ ኣለኻ? ሶሪ፣ 99 ንምባል እዩ። ጋዜጠኛ እንዲኺ ክተመሓሽዮ ነይርኪ፣ ርዱእ ነገር እዩ። ግን ቁም ነገር እዩ ክትዛረብ ዘለዎ እኮ። እወ፣ እወ። ብራቮ። ብድሕሪ እዚ ኣብ 99 ይቕሬታ፣ ኣብ 99 እቲ ናይ ደርፊ ድልየት ጀሚሩ ማለት እዩ። ኣብዚ ደረጃ እዚ ከዓ በፂሑ። Fantastic. Thank you. Wonderful. It's story time. ደቂ ኤረና ከመይ ኣለኹም? ቢንያም ሓወይ ደብዳበ ጽሒፉለይ። እንታይ ኢሉ? ሊዱ ሓፍተይ፣ ሕቶ ኣለኒ። Okay, I'm here to listen. ነዚኣ ጓል ቤቲ ብጣዕሚ ፈትየያ ኣለኹ። ማራ ማራ ፈትየያ ኣለኹ። ምስኣ ክነብር ደልየ፣ ክምርዓ ደልየ፣ ኩሉ ኩሉ ፈትየያ ኣለኹ። ግን ስድርኣ ኣይፈትውንን እዮም። ሕጂ ይሓስብ፣ ይሓስብ፣ ይሓስብ። ስለምንታይ እንታይ ኮይኖም እዮም ዘይፈትውኒ? ኣነ ጥዑይ ወዲ እየ፣ ብጣዕሚ ይፈትዋ እየ። እቲ ኩሉ ፍቕሪ ዘለኒ ንቤቲ እየ ዘርእያ። ሕጂ ግን ሓዋ ንቤቲ ረሂብኒ እንድዩ፣ ኣብ ሲቲ ነርና ረሂብኒ። እንታይ ኢሉ? ኣታ ስሃ ወዲ ሰበይቲ እኒሃ። ሕጂ እወ፣ ምስ ኣደየ ዓብየ፣ ኣደይ ትሰርሕ ነራ፣ ኣደይ ኩሉ እያ ትገብርለይ ነራ። ስለዚ ኣቦ ምሳና ኣይነበረን። ሕጂ እዚ ኩሉ ትገብር ኮላ ብፍቕሪ ድዩ ብስራሕ ድዩ፣ ከም ኣቦይን ኣደይን እያ ንዓይ ነራ። ሕጂ ወዲ ሰበይቲ ክብልኒ ንዓይ ሕማቕ ኣይስምዓንን እዩ። እቲ ቃል ወዲ ሰበይቲ እንታይ እዩ ማለት? ሓቲቱኒ። ኦኬ፣ ጋሻ ኣለና እንድዩ ነሽነሽ? ነሽነሽ፣ እቲ ቃል ወዲ ሰበይቲ ከም ጸርፊ እንድዮም ዝገብርዎ። ስለምንታይ? ተዓዘብትና፣ ያ፣ ሕጂ ቅድሚ ሕጂ ኩሉ ዝተጽናሕኩ ብምልኡ ሕቶ ብምኽንያት በዓል ፋሲካ ናይ መዘናግዒ ኢለ መዘንግዒ ካሜራ እየ ክጥቀም ጸኒሐ። ትጸሊለ እንዲ ኣነ ብነረ። ያ፣ ሕጂ ቁም ነገር ክምልስ ግን፣ ወዲ ሰበይቲ ከም ጸርፊ ኢና ንጥቀመሉ፣ ግን መጀመርታ እታ ኣመጻጽኣ ከመይ ኮይና ንዓይ ትስምዓኒ፣ ከምዚ ሓደ ምስ ኣደ እንተዓብዩ፣ ብዘይ ኣቦ እንተዓብዩ፣ ከም ባህልና ከም እንታይ እዩ ዝበሃል፣ ከምዚ ሓደ ኣቦ ከም ቀጻዒ ዝቐጽዓካ፣ ተተጋጊኻ ድሃርመካ ድዩ ዝምዕደካ ማለት እዩ። ኣደ ማለት ከኣ ትሕንቅቐካ፣ ከምኡ እዩ ዝፍለጥ። ሕጂ ወዲ ሰበይቲ ማለቶም ምስ ሰበይቲ እንተዓቢኻ፣ ምስ ኣደ ተዓቢኻ፣ ኣደ ተሕንቅቐካ። ኣቦኻ ስለ ዘየለ ከይተስተማሲል ኢላ ልዕሊ ዓቐን ሕንቃቐ ትበካ። ሕንቃቐ ተሎ ከኣ ምሒር ሕንቃቐ ናብ ስድነት የምርሓካ። ትሕንቅቕ ተኾንካ እንታይ ትገብር ኣይርዳእካን። እወ። ሕጂ ከምኡ ከይኮኑ እቶም ኣቦታትና ሲ ምስ ሰበይቲ እንተዓብዩ፣ ተዘይተጋግየ ማለት፣ ተተጋግየ ይቕሬታ፣ ተዘይተጋግየ ግን ከመይ ኮይነ እስምዓኒ፣ ምስ ሰበይቲ ተዓብዩ ምሒር ሕንቃቐ ስለ ዘለዎ፣ ሕንቃቐ ስለ ዘለዎ፣ እቲ ሕንቃቐ ከኣ ናብ ስድነት ስለ ዝመርሖ ሓላፍነት ክስማዕ ኣይስምዖን እዩ። ምስ ጓልካ ተሂብካዮ፣ ሓፍትኻ ተሂብካዮ ከኣ ብጽቡቅ ከናብራሲ ኣይክእልን እዩ። ሕንቃቐ ስለ ዘለዎስ ናብ ካልእ ክኸይድ ይኽእል እዩ ንምባል ከይኮኑ፣ እቲ ወዲ ሰበይትስ ከም ጸርፊ ዝጥቀምሉ ግን ጸርፊ ኣይኮነን። ማለት ኣንስቲ እየን ብዙሕ ድመርሓ ንርኢ ኢና ኣለና። እወ። ኣደ ከመይ እያ ንፈልጣ ኢና። እወ። ኣደ ከመይ ተዕብየካ ንፈልጦ ኢና። ያ። ሶ ሓፈሻዊ ከም ልምዲ ስለ ዝጸንሐ እዩ እምበር፣ ኣነ በዛ ነብሰይ ወዲ ሰበይቲ ማለት ጸርፊ ኣይኮነን ንዓይ። እወ። ንሰብ እውን ወዲ ሰበይቲ ለይ ይጸርፍን እዩ። እወ፣ ግን ዝበዝሐ ሰብ ኣብ ቋንቋ ከምዚ ወዲ ሰበይቲ ማለት ከም ጸርፊ እዮም እወ፣ ይገብርዎ፣ ዝጥቀሙላ። ግን እቲ ቃል ጽቡቕ ማለት እንድዩ። ያ፣ ሕጂ ብራቮ፣ ኣነ ንስኽን ጽቡቕ ኣለና። ንዓኺ ኖርማል እዩ። እወ። Einfach። እወ። För mig einfach። ምሽ? ጀርመን ኣነ ጽቡቕ ኣሎ? እቲ ሓሳብ ኣላትኒ። ያ፣ för ሊድያ einfach። For me einfach, for you as well። Einfach። እወ፣ ኦኬ። እወ። ንኻልእ ሰብ ግን einfach ድዩ? እወ፣ ኣብ ኮመንት ጸሓፉልና። እወ። ወዲ ሰበይቲ ጸርፊ ድዩ? ኣብ ኮመንት ይጸሓፉልና። እወ፣ ሰሚዕኩሞ ዶ? ኣብ ኮመንት ጸሓፉ እንታይ ማለት እዩ። ግን ኣነ እንታይ ምበልኩ፣ እቲ ጸርፊ ወዲ ሰበይቲ ሕጂ ናብ ገለ ጽቡቕ ደይንቅየራ፣ ማለት ቻለንጅ ደይንገብር። ያ። ያ፣ ኣብ ኢንስታግራም ሃሽታግ ወዲ ሰበይቲ ጌርኩም ምስ ስእልኹም፣ ምስ ናትኩም ማማ፣ ወዲ ወይ ጓል ወይ ቆልዑትኩም ኩልኹም ምስ ኣዲኹም ስእሊ ጌርኩም ሃሽታግ ግበርዎ፣ ንሕና ሪፖስት ክንገብራ ኢና። ከምኣ ጽቡቕቲ ምሽ? ያ፣ ጽቡቕ ትብል ዘላ። ያ። ንገሮም፣ ነቲኦም ዘይትረድኦም። ያ፣ ምናልባት እቲ ዘይትረድኦ ማለት እዩ። ስእሊ ናትኩም ናብ ናታ ኢንስታግራም ወይ ናብ ላቭ ኢረና ይስደዱ እሞ ያ፣ ፖስት ክትብልዮ ኢኺ። እወ። ያ። ወይ ሃሽታግ እዩ። ኦኬ፣ ያ። ነዚ ዕድል ዝሃብኩምና ካብ ልቢ እየ ደመስግን። ኣነ ከማን። ያ፣ ነሽነሽ ተስፋ ኣለም በሃል ቁም ነገር ክንዛረብ ማለት እዩ። ኣብ ኳዕቲ ተወሊደ ዓብየ። ኣብ ስነ ጥበብ ብዓቕሚ እየ ድፍትን። ኣብ ኤርትራ ከለኹ እደርፍ ነይረ። ሕጂ ኣብዚ መፅየ ከምዚ ቁሩብ በቲ ዓቕመይ ይፈታትና ኣለኹ። ናይ ደርፊ መደብ ኣለኒ ብሕጂ ማለት እዩ። ብዙሕ ክሰርሖ ዝሓሰብ ሓሳባት ኣሎ። ኣብ ቀፃሊ ሃል መዓልቲ ፅቡቅ ጌርና ንዘራረበሉ ማለት እዩ። እዚ ግን እኹል እዩ። ርሑስ ኣውደ ዓመት ይግበረልና ንኹልና ማለት እዩ። ርሑስ ኣውደ ዓመት ይግበረልና። ንዓኺ ንኹላኩም ካብ ልቢ እየ ደመስግን። ይቀኒለይ ዝበፅሓ እንቅሰረን ይቀኒለይ ናይዚኣ ጥዕምቲ ቡን ብጣዕሚ ጥዕምቲ። Thank you። ንዓኹም ከማን ይቀኒለይ ዝመፅኹም። ርሑስ ኣውደ ዓመት ነኩልኹም። I love you.